ሰላም ተኸታተልቲ ትንሳኤ ቻነል፣ ካልኣይ ክፋል ምስ ዘማሪት ኤልሳ ሰለሞን እንገብሮ ዘለና ዕላል ሒዝናልኩም ቀሪብና ኣለና። ኤልሳ ኣብ ዝሓለፈ ክፋል ድሕረ ባይታኣ ቁሩብ ኣዕሊላትና ነይራ። ኣብ ናይ ሎሚ ድማ ከመይ ገይራ ናብ ጎይታ ከም ዝመጸት ከተዕልለና እያ። ኤልሲ፣ ከቢድ ሕማም ሓሚምኪ ከም ዝነበርኪ፣ ሓካይም እውን ክፈልጥዎ ዘይከኣሉ ከቢድ ሕማም ሓሚምኪ ከም ዝነበርኪ ሰሚዐ ኣለኹ። እስከ ብዛዕባኡን ከመይ ጌርኪ ድማ ናብ ጎይታ ከም ዝመጻኽን ከተዕልልና። እወ፣ ኣምላኽ ይመስገን፣ ከምቲ ዝበልኩኻ ብንእሽተይ ቅድሚ ሕጂ ዝጠቐስናዮ፣ ላይክ፣ ብዙሕ ናይ ጽድቂ ድሌት እንዳሃለወካ ከይፈለጥካዮ ንጎይታ ትመላለስ ገለ ከምኡ እንዳበልኩሲ ነዊሕ ቀጺለ ማለት እዩ። ኣብ መንጎኡ ግን ሓሚመ። ሕጂ እቲ ሕማም ኣብ ከምዚ ግዜ ጀሚርኒ ክብሎ ኣይክእልን እየ፣ ግን ነዊሕ ግዜ ቀልጢፈ ከም ዝሓመምኩ እሞ ኣብቲ ዋጋ፣ ኣብቲ ከባቢ እባ ናይ ሃይ ስኩል ጆይን ዝገበርኩሉ ግን መመሊሱ እንዳገደደ፣ እንዳገደደ ከም ዝኸደ ይርድኣኒ። እንደገና ብፍላይ ኣብቲ ከባቢ 11th grade፣ 11፣ 12 ዝውድኣሉ ዝነበሩ ግዜ መመሊሱ፣ መመሊሱ ይኸፍእ ከም ዝነበረ ይፍለጥ ማለት እዩ። መጀመርያ ሕጂ እቲ ጃምርኡ ከምዚ ክብለካ ኣይክእልን እየ፣ ኣይርድኣንን እዩ። ግን all of the sudden እቲ ክዕዘቦ ዝጀመርኩ እንታይ እዩ፣ ኮምፕሊትሊ ኣፔታይተይ ተዓጽዩ፣ ከምዚ ናይ እንቃቕሖ፣ ጸባ፣ ስጋ፣ ጨና፣ ጨና ጥራይ ገና ከይበላዕኩ ከለኹ ኣዝዩ ከቢድ ቅርጸት ይስምዓኒ ማለት እዩ። ክበልዖ ኸኣ ደስ ኢሉኒ ይበልዕ እየ። ኩሉ ሻዕ ምስኡ ማለት ከምኡታት ተበሊዐሲ ኣዝዩ ከቢድ ቅርጸት ኣሎ። እቲ ዝኸፍአ ኸኣ፣ I don't know፣ ኣብዚ ከብደይ ከምዚ ድምጺ ዝገብር እሞ ካብዚ ተሲኡሲ ክሳዕ ኣብ ጎረሮይ ኣፈይ ዝመጽእ ኮይኑ ይስምዓኒ። ዋላ ሓንቲ ዝተሓዝ ገለ የብሉን፣ ግን ከምኡ ዓይነት ኮይኑ ይስምዓኒ። ከምልሰኒ እዩ ኢለ ይሓስብ፣ ኣይምልሰንን እዩ። ብፍላይ ከኣ እዚ ከምዚ እንቃቕሖ ጨና ገለ መለታት ክጨኑ ከሎ መሊሱ ይገድድ ማለት እዩ። ምስኡ ኸኣ ብርቱዕ ድምጺ ነይርዎ። ሕጂ ሓደ ሓደ ግዜ እቲ ድምጺ ክኸውን ከሎ ይስከፍ እየ፣ ምስ ሰብ ኣይከውንን እየ ማለት እዩ። ብሕት ዝበለ ቦታ እየ ዝደሊ። እቲ ድምጺ ምሻሎ ስለ ዘሰክፈኒ፣ እንደገና ሰብ ከኣ ስለ ዝሪኦ፣ ዋላ እውን ዝንቀሳቐስ ነገር ትርኢ ኢኻ ኣብ ከብደይ ከምዚ ገይሩ ዝንቀሳቐስ። ንዓይሲ ይርድኣኒ፣ ንሰብ ብደገ ይጽምኡ፣ ንዓይ ግን ዝኾነ ዝንቀሳቐስ ነገር ኮይኑ ይስምዓኒ። ሕጂ እዚ ማለት ኣብቲ ግዜ እቲ ክግበር ዝከኣል ናይ ሕክምና ራጂ ድዩ ኤክስሬይ ማለት ብዙሕ ዓይነት ዝነበረ፣ ዋላ እውን ናይ ላቦራቶሪ ምርመራታት ኩሉ ተኻይዱ፣ ግን ሓኻይም እዚ ኣለኪ ክብሎ ዝኸኣሉ ሕማምሲ ኣይነበረን። ኩሉ ዋላ ሓንቲ ኔጌቲቭ ዝገበርዎ ቸክሲ ዋላ ሓንቲ እዚ ጸገም ኣሎ ክብሉ ኣይከኣሉን። ሕጂ ክሪኦ ከለኹ ግን ምስ ናይ ኣጋንንቲ ዝተሓሓዝ ነገር ኮይኑ ይስምዓኒ። ሕጂ ናብ ጎይታ ምስ መጻኹ ዝተረዳእክዎ ማለት እዩ። ሽዑ ግን በቃ ምሻሎ ብሓኪም ክረአ ይክእል፣ ሳፈር ትገብር፣ በቃ ኤኒወይ ዓቕሊ ጽበት ከምኡ እንዳበልኩ ይኸይድ ነይረ። ድሓር ግን እንዳገደደ እንዳገደደ ከይዱ ንዓይን ንቤተሰበይን ኣዝዩ ከጨንቐና ጀሚሩ ማለት እዩ። ኣፔታይታይ እንዳተዓጽወ ብዙሕ ሓይለይ ከድክመኒ ጀሚሩ። ብዙሕ ናይ ምንቅስቓስ ማለት ጸወታ፣ ጉያ ገለ መለ ፈትወ ነይረ፣ ግን ኣብኡታት እውን ክድርተኒ ጀሚሩ ማለት እዩ። ሕጂ ዓቕሊ ጽበት፣ ሽዑ ይዝከረኒ፣ ስድራይ ከምዚ ክታብ ነገር ኣምፅኤናለይ ማለት እዩ። ክሳዕ ሕጂ ካበይ ከም ዝመፀ ኣይፈልጥን እየ። ምኽንያቱ ምስአን ኣይከድኩን፣ ዋላ ሰን እውን ብዙሕ ከምኡታት ዝድግፎ ኣይነበራን። ግን ዓቕሊ ጽበት ምሽ ኣለካ ሰብ ዘማኽራን። ሕጂ ግን ከም ዝመስለን፣ I don't know፣ ዓባይ ትኸዶም ነይሮም ሓንቲ ቀሺ ድዮም ደብተራ ደይርድኡኻ ብዙሕ ከምዚታት ዘብሉ። ወይ እሶም ዝሓበርዎን ወይ እውን ዝሃብዎን ኮይኑ ይስምዓኒ። ኤኒወይ፣ ክሳብ ሕጂስ ካብዚ መፂኡ ክብሎ ዝኽእል የለን። ሕጂ እሱ እውን ምሻሎ ናይ ኣምላኽ ከም ዘይኮኑ ቁሩብ ልብኻ ምሽ ሕርኽርኽ ይብለካ። ከምኡስ እዚ ነገር እዚ ካብ ኣምላኽ ናይ ጠንቆልቲ ነገር እዩ፣ ስለዚ ኣይደልን እየ ክገብሮ ገለ ዝብል ስቲል እምቢታስ ነይሩኒ። ግን እቲ ሓደ ክንርድኦ ዘለና ዝኾነ ይኹን ዓይነት ምሻሎ ሰናይ ሕልና ይሃሉኻ ኣብ ዓለም ጎይታ ተደይ ረዲእካ፣ ናብ ጎይታ መፂኻ ናይ ሰይጣን ነገር ተደይ ስዒርካዮ ክትስዕሮ ኣይትኽእልን ኢኻ። ሕጂ ስለዚ ኸዓ ናብ ጎይታ ምምፃእ ዘድልየና። ሕጂ ኣብቲ ግዜ እቲ ኩላህና ደስ ኣይበለናን፣ ግን ንገብሮ ነገር ኣይነበረን። እሞ ኸዓ ካብ ዝገርመካ ከዓኒ ሓደ ሓደ ግዜ እሱ እቲ ክታብ ከምዚ ኣብ ክሳድካ ዝእሰር ክገብሮ ከለኹ ሓንሳብ ሓንሳብ እቲ ድምፂ ይጠፍእ ነይሩ። ገለገለ ኣሎ ፈፂሙ ክስታይ ደብለ፣ ሓደ ሓደ ግዜ ግን ሕጂ I don't know፣ ኣይርዳእካን እዩ። ምሻሎ ሰይጣንሲ ከም መልኣኽ ተመሲሉ ክስታይ ክገብር ይኽእል እዩ ማለት። ፀኒሐ ከም ዝተረዳእክዎ ካብ ብዙሓት ኣብ ማእሰርቲ ናይ ሰይጣን ዝነበሩ ምስክርነታት ዝሰማዕክዎ እሞ ከዓኒ ናይ ኣብ ከምዚታት ኣብ ጥንቆላ እውን ተዋፊሮም ድሓር ናብ ጎይታ ዝመፁ ብዙሓት ምስክርነታት ክሰምዕ ከለኹ ከም ዝበፃሕክዎ ግን እዚ ከምዚታት መድሃኒት ኢሎም ዝህቡኻ I think ኣብቲ ናይ ጸልማት ኣሰራርሓ ልክዕ ከምዚ ስልጣን ሓለቓ 10፣ ሓለቓ 5፣ ሓለቓ 100 እንዳበል እንዳዛየደ ዝኸይድ ከምኡ ዓይነት ኣሰራርሓ ኣሎ ብናይ ጸልማት ገዛእቲ። ሕጂ ዝኾነ ናይ ጸልማት ኣሰራርሓ ኣብ ሓደ ሰብ ይዓይ እንድሕር ኣሎ እሞ ናብቶም ብጥንቁልና ድዩ ወይስ ብናይ ፈውሲ ኣለና ኢሎም ዝህብዎ ዝኾነ ይኹን ነገራት እንታይ እዮም ዝገብሩ? እቶም ንሳቶም ዝጥቀምሎም ነገራት ኣብቲ ሰብ እቲ ንዕኡ ብስልጣን ክእዝዞ ዝኽእል ዓይነት መናፍስቲ እዮም ዝልእኩሉ በቲ ክስታይ። ሕጂ እንታይ እዮም ዝገብሩ? ነቲ ዝጸንሐ ምልክታት ይጸቒጦም ብኻልእ ዓይነት እዮም ዝግለጹ፣ ግን ዝገደዱ እዮም ከዓ ዝኾኑ። እዚ ሰብ ኣይፈልጦን እዩ። ሰብ ሶሉሽን ደልዩ መፍትሒ ደልዩ ጥራይ እዩ ዝደሊ፣ ግን ዝገደደ ናብቲ ናይ ኣሰራርሓ ናይ ሰይጣን ከም ዝቃላዕ ዘሎ እውን ኣይፈልጥን እዩ። ሰብ ሰኣን ፍልጠት ብዙሕ ይጠፍእ እዩ። ኤኒወይ፣ ብዝኾነ ብዙሕ ምምሕያሽ ኣይምፀን። ንሱ እውን ኣዝዩ እንዳገደደ ኸይዱ፣ ሸውሃተይ እንዳተዓፁ ኸይዱ። ስለዚ ናብ ማይ ጮሎት፣ ናብ ሽማ ንጉስ ዝበሃል ማይ ጮሎት ከድና ማለት እዩ ምስ ኣደይ። ኣብኡ ከምቲ ዝህቡኻ እቶም ኣብኡ ዘለዉ መራሕቲ ናይቲ ቤተክርስትያን ተሓፂብና፣ ከምዚ ምጥላቕ ዝበሃል እውን ኣሎ። ከምኡ ኩሉ እቲ ዝግበር ጌርና ማለት እዩ። ሓደ ነገር ግን ኣብኡ መሊሱ ሕቶ ዝፈጠረለይ ነይሩ። ከምዚ ሰዓት ሰንበት ሰንበት ብዙሕ ግዜ ናይ ንግሆ ቅዳሴ ስለ ዘሎ ኣብቲ ማይ ጸሎት ናይ ንግሆ ኣይኮንካን ትሕጸብ። ከምዚ ሰዓት 2 ገለ ናይ ምሸት ኢኻ ትገብር። ሕጂ ሓደ መዓልቲ ኣብኡ ከም ሰንበት እንዳተሓጸብና ወዲእና ክንለዓል ክንብልሲ በቲ ናይ ኣዋልድ ሸነኽ ዝነበረ ማለት እዩ፣ ከምዚ ተመን፣ ዓቢ ተመን እዩ፣ I don't know ገበል ዲኻ ትብሎ ተመን፣ ኤኒወይ ምዕባዩ ይዝከረኒ። ምኽንያቱ ነቲ ሪቨር ዳርጋ ነቲ ክስታይ ነቲ ማይሲ ክሮስ እዩ ዝገብሮ ነይሩ፣ ነዊሕ እዩ። ሕጂ ርኢናሲ ኩላህና ሰንቢድና። ሕጂ ሰንቢድና እንታይ ኢና ክንሃድም ዲና ክነብል ዲና ዓቕልና ጸይብና። ኖ ኖ ኖ፣ እዚ ገብረ መንፈስ ቅዱስ እዩ መልኣኹ ገለ ተባሂሉ እትኡ ዝነበረ ሰብ ኩሉ ነቲ ተመን ሰጊዱሉ ማለት እዩ። ሕጂ ኣነ ብዙሕ ግዜ ምሻሎ ንሄዋን ተመን ኣስሒትዋ ገለ ክትብል ትስምዕ ኢኻ፣ ዋላ መጽሓፍ ቅዱስ ፍልጠት ተደይብልካሲ፣ ግን ርዱእ ኣበሃህላ ገለ ስለ ዝነበረ፣ ቧ፣ እንታይ ማለት እዩ? ምሽ ተመን ኣስሒትዋ ንሄዋን በሃል ከመይ ኢሉ ደኣሉ መልኣኽ ዝኸውን? እንታይ ኢለስ መሊሱ ሕቶ ፈጢርለይ። እንታይ ነገር ደሓር ኪሪየስ እንዳኾንኩ መፅየ። እንታይ እዩ እዚ ነገራት እዚ? ተመን ከዓ ሽዑ እንታይ ተዘኪርኒ? ኣምና ኣረጋዊ ስእሊ ሲ ብፍላይ ኣብቲ ዝነበርኩዎ ከባብስ ናይ ኣምና ኣረጋዊ ጸበል ገለ መለ ብዙሕ እዩ ዝግበር ነይሩ። ሕጅስ ኩሉ ሰዓት ስእሊ ናይ ኣምና ኣረጋውስ ተመን ተጠምጢሙ ኣብኡ ንደየሉ። ደሓር ሃንቀውታ ሓዲርኒሲ እንታይ እዩ ተመንስ እንታይ እዩ ገለ ክብል ጀሚረ ማለት እዩ። ሕጂ ግን ጸኒሐ ምስ ኣንበብክዎ ከዓ ሕጂ ኣብቲ ናይ ኣምና ኣረጋዊ ታሪክ ኣሎ፣ ዋላ ጎግል ጌርካ ትረኽቦ ኢኻ። እንታይ ይብል? ነቲ ተመንሲ ኣምና ኣረጋዊ ካብቲ ዝነበሮ ናፍታ ዝለዓለት ደብሪ ንኽደይብሲ ኣምላኽ ተመን ልኢኹሉ መታን ኣብኡ ክስታይ ከብል እዩ ዝብል እቲ ታሪክ። ሕጂ ተሓዋወሰካ ምሽ ኣሎ። ኣምላኽ ተመን ከም ሰይጣን እዩ ድምሰል፣ ኣምላኽ ከዓ ተመን ልእኽ እንታይ እዩ እናሓድሕድ ዝቃረን። ምስኡ ከዓ ኣብቲ ታሪክ ናይ ኣምና ኣረጋዊ ብፍላይ ከንብቦ ከለኹስ እንታይ ይብል? እቲ ተመን ግን ሓደጋ ከይወድቆሲ መልኣኽ ሚካኤል ከዓ ምስኡ ሰደደሉ ብለካ። ሕጂ እዚ በቃ ሕቶ ፈጥረልካ ንሓድሕዱ ዝጋጮ እዩ። ደሓር ግን እዚ ኩሉ ሕቶ ሕቶ ዝኾነኒ ዝነበረ ኣብቲ ንጎይታ ዝውስነሉ ግዜ ምስ በጻሕኩ ምሻሎ ንኽውስን ደጊፍኒ። ምኽንያቱ ብዙሕ መልሲ ረኺበ ኣብ መጽሓፍ ቅዱስ ማለት እዩ። እና ኩሉ ሻዕ ንሓድሕዱ ዝጋጮ ሓቅነት የብሉ። እና እንድሕር ደኣ ተመን ከም ሰይጣን ኮይኑ ተመሲሉ ኣብ መጽሓፍ ቅዱስ ከም ካልእ ኮይኑ ክምሰል ኣይክእልን እዩ ካልእ። ስለዚ መጽሓፍ ቅዱስ ግን ብጣዕሚ ደስ ዝበለኒ ከንብቦ ምስ ጀመርኩ ነቲ ኩሉ ሕቶታት ዝነበረ ክበርሃለይ ጀሚሩ ማለት እዩ። ስለዚ ሓደ ነገር ክንፈልጥ ብፍላይ ከዓኒ ምሻሎ ኣነ ኣብዚ ናይ ኦርቶዶክስ እምነት ብዙሕ ሕቶ ካልእ ዝፈጥረለይ ዝነበረ ድማ ኣብኡ ብፍላይ ኣብቲ ማይ ጸሎት ከለና ሕጂ እቲ ገበል ምስ ከደልና ቢልና ምስ ወዳእናስ ሓደ ካብቶም ኣብኡ ዝነበሩ ማለት እዩ ነተን ብፍላይ ከዓ ነተን ንኣሽቱ ኣዋልድ ዝነበርና ኣዛሪብና ከምዚ ማንስትሬሽን ፔሪድ ኣለና ከምኡ ጌርና ናብኡ ክንወርድ ከም ዘይግብኣና ገለ መለ ማለት እዩ። ሕጂ ሓደ ካብኦም እንታይ ኢሉ ከምኡ ድሓባእክንኡ ዘለክን ኣለክን ማለት እዩ። ተቆጥዑ እዩ ነቲ ተመን ተገሊጹ ገለ መለ ከዓ ኢሎም ከዓ ሽዑ መሊሶም መጠንቀቕታ ሂቦምና ማለት እዩ። ሕጂ ኩሉ ሕውስውስ ኢልኒ። ናይ ቁጥዓ ድዩ እቲ ተመን ተላኢኹ መልኣኽ ድዩ ኮይኑ ክስገደሉ? ኤኒወይ ኩሉ ተሓዋዊስኒ። ካብቲ ማይ ጸሎት ካብ ምስ ከድኩ ብዙሕ ሕቶታት ሒዘ መፅየ ማለት እዩ። ሕጂ እንታይ ክብል ዝደሊ ምዝ ኣተሓሒዘ ክሕልፎ ዝደሊ ማለት ብዙሕ ኣብ ከምዚ ናይ ገዳማት ተኣምራት ምሻሎ ናይ ኣምና ኣረጋዊ ናይ ጋብር ብዙሕ ናይ ጻድቃናት ኢሎም ዝእመነሎም ነገራት ኣሎ። ሕጂ ኣብ መጽሓፍ ቅዱስ መጽየ ምስ ረኣኽዎ ግን ኣብ ቃል እግዚኣብሔር ሲ ብዘይካ ብየሱስ ክርስቶስ ናብ ካልእ ወይ ድማ ብኻልእ መገዲ ናብ እግዚኣብሔር ኣቦ ክቐርብ ከም ዘይክእል ሰብ ብጉሁድ ኣንቢበ ማለት እዩ። ብፍላይ ከዓ ኣብ ዕብራውያን ምዕራፍ 7 ቁፅሪ 22 እንታይ ኢልዎ? ኢየሱስ ክርስቶስ እቲ ዝሓሸ ኪዳን ኮነ ይብለና። እቶም ካልኦት ኩሎም ከይነብሩ ብሞት ስለ ዝተኸልከሉ ብዙሓት ካህናት ነበሩ። ንሱ ግን ንዘለኣለም ዝነብር ስለ ዝኾነ ዘይሓልፍ ክህነት ኣለዎ። ነቶም ብኡ ኣቢሎም ናብ ኣቦ ዝመፁ ድማኒ ፍጹም ከድሕኖም ዝኽእል እዩ ይብል እሞ ሕጂ ኣብዚ ሲ ማለት ኣብ በብእምነቱ ብዙሕ ዓይነት ኣረኣእያ ኣሎ። ግን ብፍላይ ብጻድቃናት ድዩ ብመላእኽቲ ድዩ ብገለ ድዩ ናብ ኣምላኽ ክንበጽሕ ኢልና ንሓስብ እንተ ደኣ ኮይና እዚ ፍጹም ካብ ሓቂ ዝረሓቐ ትምህርትን እምነትን እዩ። ምኽንያቱ ቃል እግዚኣብሔር እንታይ እዩ ዝብለና ዘሎ? ኣብ ብሉይ ኪዳን እኮ ነይሩ እዩ። ኣብ ብሉይ ኪዳን እቶም ካህናት ምስ ኣምላኽ የተዓርቕዎ ነይሮም እዮም። ምሽ ደም ድቤላታትን ኣረውሕን ሒዞም መፂኦም ነቶም ህዝቢ ምስ ኣምላኽ በቲ ደም ናይ ሓጢኣት ስሬት ክግበረሎም የተዓርቁ ነይሮም። ንሳቶም ግና እንታይ ይብለና? ብዙሓት ዝነበረሉ ምኽንያት ንምንታይ እዩ? ብሞት ተኸልኪሎም። እቲ ሓደ ካህን ክሓልፍ ከሎሲ ንዑ ዝትክእ ካልእ ካህን ኣድልዩ ማለት እዩ። ምኽንያቱ ክነብር ኣይክእልን እዩ። ስርሑ መዓስ ደው ኣቢሉ ማለት እዩ? ምስ ሞተ። ሕጂ ኩሎም ጻድቃናት ኢልና ንኣምኖም፣ ዋላ እውን ማርያም ንርእሳ ካብዚ ኣይወፁን እዮም ማለት ሰባት ስለ ዝኾኑ ናይ ግድን እንታይ ብሞት እንታይ ኮይኖም እዮም? ተኸልኪሎም። ዘይሓልፍ ንዘለኣለም ዝነብር ክህነት ዘለዎ መን እዩ? ክርስቶስ ጥራይ። ስለዚ ምናልባት ቀደም ከይሞቱ ከለዉ እዞም ቅዱሳናት እዚኦም ገለ ክገብሩ ይኽኣሉ ነይሮም፣ ወይ ድማ ክማልዱልና ድዮም ክልምኑልና ይኽእሉ ነይሮም ይኾኑ። ግና ኸ ብሞት ተኸልኪሎም እዮም። ሓደ ጻድቕ ክገብር ዝኽእል ኣፍታ ንሱ ብህይወት ከሎ ጥራይ። ምስ ሞተ ስርሑ ኣብቂዑ እዩ። ምስ ሞተ ምናልባት ናይ ዝሞተ እዩ ተገሊጹ ዝበሃል ሓሳብ እንተሎ፣ ዋላ ነዊሕ ከይከድና ስለንቀነ እህተ ማርያም ዝበሃል ኣብ ኣዲስ ኣበባስ ማርያም ብስጋ ተገሊጻ ኢሎም ክስታይ ሰብ ቃል ኣምላኽ እንተዝፈልጥ ኣይምተጋገየን። ምኽንያቱ ኣብ ቃል እግዚኣብሔር ናይ ሙት መናፍስቲ ዝግለጹ ዝነበሩ እንታይ እዮም እንድሕር ኢልካ ጥንቁልና እዩ ድብሎ። ሳሙኤል ምሽ ሳኦል ነታ ጠንቋሊት ከይዱስ ናይ ሳሙኤል ክስታይ ኣተንስእለይ ከዛርቦ ገለ ብላ ነይሩ እዩ። እዚ ግን ጥንቆላ እዩ፣ ቃል እግዚኣብሔር ኮኒንዎ ኣሎ። ስለዚ ከምዚ ዝኣመሰለ ነገራት ጥንቆላ እዩ ዝብሎ ቃል እግዚኣብሔር። ስለዚ ሎሚ ብዘይካ ብየሱስ ክርስቶስ ብኻልእ ምድሓን የለን፣ ብጻድቃናት ምድሓን የለን፣ ብመላእኽቲ ምድሓን የለን። እታ ምድሓን የሱስ ክርስቶስ ብምርካብ ጥራይ እዩ። የሱስ ክርስቶስ ዕዳ ሓጢኣትና ስለ ዝኸፈለ ማለት እዩ። ንሱ እዩ እቲ ዘይሓልፍ ክህነት ዘለዎ። እቶም ካልኦት ኩሎም ከማልዱ ኢልና እናሓስቦም ነበርና፣ ኩሎም ሞይቶም እዮም። ብሞት ከዓኒ ተኸልኪሎም እዮም። እቲ ንዘለኣለም ዝነብር ሞት ዘይሓዞ የሱስ ክርስቶስ ግና ዘለኣለማዊ ክህነት ኣለዎ። ንሱ ጥራይ በይኑ እዩ ኸዓ ምስ ኣቦ ከተዓርቐና ዝኽእል። የሱስ ክርስቶስ ዕርቂ ኣህዛብን ህዝብን፣ ዕርቂ ምስ እግዚኣብሔር ኣቦን ሰብን ዝገበረ እዩ። ስለዚ ሎሚ ጻድቃናት ኣየድሕኑናን እዮም፣ ሎሚ መላእኽቲ ኣየድሕኑናን እዮም። እቲ ዘድሕነና የሱስ ክርስቶስ ምዃኑ ቃል እግዚኣብሔር ኣዝዩ ብግሁድ ይገልጽ እሞ፣ እቲ ሕቶታት ዝኾነኒ ንዓይ ዝነበረ ኣብ ቃል ኣምላኽ ምስ መጻኹ እየ መልሲ ረኺበሉ። እዚ ኸዓ እቲ ሓቂ ምዃኑ ንኹሉ ሰብ ከብርሃሉ ይደሊ ማለት እዩ። ዕላልና መቂሩ ሰፊሑ ኣሎ መስለኒ። ኣብዛ ክፋል እዚኣ እውን ኣይተመለሰትና ኣላ። ሓንቲ ኣብ ሳልሰይቲ ክፋል ክንምልሳ ኢና። ክቡራት ተኸታተልቲ ትንሳኤ ቻነል፣ ኣብ ሳልሳይ ክፋል ክንምለስ ኢና። ኤልሲ ከመይ ገይራ ትምህርታ ክትቅጽል ከም ዝኸኣለት፣ ምስዚ ኩሉ ሕማም ከመይ ገይራ ድማ ጎይታ ከም ተቐበለትን ከተዕለና እያ። ክብሪ ንኣምላኽ ኣብ ሰማይ ኣብ ምድሪ፣ መስፍን ሰላም ኢየሱስ ኣውጅሎ ዕርቂ። ክብሪ ንኣምላኽ ኣብ ሰማይ ኣብ ምድሪ፣ መስፍን ሰላም ኢየሱስ ኣውጅሎ ዕርቂ። እንኮ መተዓረቒ፣ እንኮ መማለዲ፣ ካብ ቁጥዓ ኣምላኽ መምለጢ። እንኮ መተዓረቒ፣ እንኮ መማለዲ፣ ኣማራጺ ዘይብሉ ደገ ጽድቂ። እንኮ መተዓረቒ፣ እንኮ መማለዲ፣ ካብ ቁጥዓ ኣምላኽ መምለጢ። እንኮ መተዓረቒ፣ እንኮ መማለዲ፣ ኣማራጺ ዘይብሉ ደገ ጽድቂ። እንኮ፣ እንኮ።